سلام سلام ناي مقوي يوتيوب تخاتاتل منيكم دحنا دخوم أنا دحاني كتير عم مسكن لما عالتي بناي مقوي تشانالي مزيني أخو أتم تفلتني أو تفلتني أخو مالتيو سو مقوي بطعم إيدسيلني لمسألني مهنيات دمو قعد سلكي ناي قعد سلكي فيديو كسر حلا دلي مالتينا بطعم إيدسيلني نقعد سلك زاناتي بونت صعرام تسفى لي تغرز الآن على تسفى زخنتنا مالتيو إنا قعد سلكي لماليو بونت صعيركا بتعمين دحر تسفى غيركا تسفى خي قرص كان دحر تصعيركا سي أفتل دلخيو تسعيخا مالتيو إنا قعد سلك بريقامي لالكي زاناتي بونت بتعمي يوتيوباوينا نيرونا خز دمو تسفى خي قرصكا دخلهنا همزي بمقبال بتعمي يدسيلني نا كاز خعت انكيركي صبو فيديوهات حيس كلنا كم تمصي تسفى نقبر مالتيو مقبيه نقع تقبلكي نقع نايد خانكي صعاري رخوك مالتيو يوتيوب سي بونت لفلطو مالتي بتعمي ايد خام اللو كاوله بزي نايد حراب سراحني بزح نجاري مالتيو እና ዩቲዩብ ልፈልጥ እና ብዙሕ ዳኺምካ ፅዒርካ ተስፋ ከይቆረፅካ ለመጨረሽ እንድሕር ዝተዓዋት ኮይንካ ዳርጋ ለይድኸምካ ማለት ኢና ማለት ሲ ካብቲ ጊዜ ዝሃልየካ ኣብ ፌስቡክ ኣብ ቲክቶክ ኮለል ክትብል ጊዜኻ ኣብ ቁም ነገር ከተሕልፎ ደስ ይብል ማለት እዩ እና ተስፋ ከይቆረፅካ ጠንካራ ሓፍተይ ብጣዕሚ ዝፈተኪ ዘኽብረኪ ዓርኪ ማሕዘይ ብጣዕሚ ልፈትየኪ እንኳዕ ደስ በለኪ ላበልኪና መዝሙር ክዝምር እየ ናይ ደስደስ መዝሙር ሓንቲ መዝሙር ክዝምር እየ ማለት እዩ እና ለምግበይ ደሞ ለኣትኹም መበረታትዕዋ ላይክ ሼር ኮሜንት ላገበርኩም ሲ ሃና ፅሬትኩም ላፅሓፍኩም ኣበረታትዕዋ ማለት እዩ ኮራተይ በእውነት ብጣዕሚ ጎበዝ ጠንካራ ሓፍትና እያ ማለት እዩ እና እጀኺ ኣለናልኪ ንበላ ማለሲ ሓደ ሰብሲ ተስፋ ክትውልቕ ከለኻሲ እቲ ልወደቐ ሞራልካ እቲ ተስፋኻ ተስፋ ኢልኾነካ ማለት እዩ ኮራተይና ኣጀኺ ላበልና ለኣትኹም ኣበረታትዕዋ ክብል ይፈቲ ላፍቲ መዝሙር ከብለኩም እየ ሰናይ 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 ገይሩለይ ንዓይ ሰናይ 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 ገይሩለይ ንዓይ ሰናይ ገይሩለይ ንዓይ መድሓኒየይ ሰናይ ገይሩለይ ንዓይ መድሓኒየይ ጽቡቕ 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 ገይሩለይ ንዓይ ጽቡቕ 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 ገይሩለይ ንዓይ ጽቡቕ ገይሩለይ ንዓይ ኢየሱስ ጽቡቕ ገይሩለይ ንዓይ ኢየሱስ ሰናይ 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 ገይሩለይ ንዓይ ሰናይ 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 ገይሩለይ ንዓይ ሰናይ ገይሩለይ ንዓይ መድሓኒየይ ሰናይ ገይሩለይ ንዓይ መድሓኒየይ ጽቡቕ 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 ገይሩለይ ንዓይ ጽቡቕ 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 ገይሩለይ ንዓይ ጽቡቕ ገይሩለይ ንዓይ መድሓኒየይ ጽቡቕ ገይሩለይ ንዓይ ኢየሱስ ሰናይ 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 ገይሩለይ ንዓይ
ሰናይ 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 ጌሩለይ ንዓይ ሰናይ ጌሩለይ ንዓይ መድሓንየይ ሰናይ ጌሩለይ ንዓይ መድሓንየይ። አሜን። ስለ መዝሙር በዓሏን እግዚአብሔር አምላክ ዝተኸረን ዝተመስገነን ይኹን። በእውነት ጽቡቅ ገይሩልና ንዓና እግዚአብሔር አምላክ ተስፋ ከይቆረፅና ደኣ እንድሕር ተጓዒዝና እግዚአብሔር አምላክ ናይቲ ድኻምና ናይቲ ጉዕዞና ይኸፍለና ኢና። ብድጋሚ እንኳዕ ደስ በለኪ የኔ ቆንጆ ምግብዬ፣ በርትዕ ጎብዚ ኣጆኺ ኣለና ንሕና ኣብ ጎንኺ ማለት እዩ። ዝያደየ ዝተወላእትኹም ኣበረታትዕዋ ክቡራተይ፣ ከምቲ ዝበልኩኹም ጎበዝ ሓፍትና እያ ትበረታታዕ ሓፍትና እያ ማለት እዩ። እናሰሰናይ ንኣኻትኩም